ሰላም ክቡራት ሰማዕቲ፣ እንሆ ሎሚ ድማ ሓድሽ ኣርእስቲ ሒዘ ተመሊሰኩም ኣለኹ። ኣርእስተይ ንኹሎም ወዲእካዮም ተመለስን ህዝባዊ ማዕበል ይኣክልን ዝብል እዩ። ንኹሎም ወዲእካዮም ተመለስን ህዝባዊ ማዕበል ይኣክልን። ረዲ ክፍለ ባሻይ፣ ሓምለ 29 2019። ብንእስነተይ ክንዳኻ ከለኹ ህዝባዊ ማዕበል ይኣክል ነብሪ ጎልጎል ኤርትራ ንኹሎም ወዲእካዮም ተመለስ፣ Kill them all and come back alone፣ Ammazzali tutti e torna solo ዝብል ፊልም ትዝ ስለ ዝበለኒ፣ ነዚ ሕጂ ዘለናዮ ኩነታት ክመዝን ከም ኣርእስቲ ክጥቀመሉ መሪጸ ኣለኹ። ቅድሚ ሕጂ እዛ ጓል ትረኽቦ እንተተደመሮ እዚ ወዲ ዝረኽቦ ይኸውን እዛ ኤርትራ ትረኽቦ ኢለ ደሪሰ ነይረ። ሕጂ ድማ ጽሙቕ ኣቢለ ከም ህዝባዊ ማዕበል ደረጃ፣ ማለት ከም ህዝባዊ ምንቅስቓስ ደረጃ ክርእዮ ከለኹ፣ ሰኣን ቀላሲ ዘይረኽቦ የብሉን መንእሰይ ወራሲ እብል ኣለኹ። ኣብ ዝኾነ ይኹን ፍትሓዊ ቃልሲ ዕንቅፋታት ክህሉ ባህርያዊ ውጽኢት ዓናቐፍቲ ሓይልታት ስለ ዝኾነ፣ ተቓለስቲ ዝጽበይዎ ፈተነ እዩ። እቲ ከበባ ናይ ዕንቅፋት ክበዝሕ ከሎ ግን፣ ኣብ ምምራር ተደሪትካ ምእንቲ ከይትተርፍ፣ ከምቲ ክብደት ናይቲ ዝህሉ መሓለኻታት ቅልጡፍ ሚዛን እንዳሃብካ መንገዲ ቃልሲ ምቕያስ ኣገዳሲ እዩ። ኣገዳስነቱ ከኣ መኣዝን ናይ ቃልሲ እተለልየሉ ጥበብ ብምዃኑ እዩ። ኣብዚ ግዜ እዚ ህዝባዊ ምንቅስቓስ ይኣክል ብዓቢኡ ብስርዓት ኣስመራን ዝዓበዩን ዝነኣሱን ውሽጣውያንን ግዳማውያንን ኣሳሰይቱን ብሓደ ወገን፣ ብመኣዝን ናይ ቃልሲ ዝሰሓቱ ውድባትን ጉጅለታትን ውልቃውያን ዓንደርትን ከኣ በቲ ካልእ ሸነኽ ተኸቢቡ ይርከብ ኣሎ። እዚ ማእለያ ዘይብሉ ጸረ ህዝባዊ ማዕበል ዝኾነ ጥቕመ ፈሊጣዊ ማሕለኻታት ብጥርኑፍ ይኹን ብብቱን ኣተሃላልውኡ ተደሚሩ ተደማሚሩ ንመከራን ኩሉ ዓይነት ሕሰምን ውጹዕ ህዝቢ ኤርትራ ዘራብሕ ከም ምዃኑ መጠን ብኣፍልጦን ብንቕሓትን ክግጠም ኣለዎ። እዚ ብእምብዛ መረረ መግዛእቲ ስርዓት ኣስመራ ዝገንፈለ ማዕበል ምንቅስቓስ ይኣክል መድሕን ህዝቢ ኤርትራ ምዃኑ ብሩህ እንዳኾነ ከሎ፣ ብኹሉ ኩርናዓቱ ናብ ስጡም ውደባ ምእንቲ ከይሰጋገር፣ ዝተፈላለየ ምጉጅጃላት፣ ናይ ተብተብ ጉባኤታት፣ ብሕቱው ዘይብሩህ ኮንፈረንሳት፣ በዚ መጸ ዘይትብሎ ጎናዊ ኣዋጃት፣ ድሑር ምትእኽኻባት፣ ኣምሰሉ ፖለቲካዊ የለኻታት፣ ግጉይ ፖለቲካዊ ገለጻን ተንታንን ናይ ህዝባዊ ምንቅስቓስ፣ ዝተመንወን ታሪኽ ዝፈንፈኖን ወገናውን ሃይማኖታውን ፖለቲካዊ ዕቁባት፣ ህዝባዊ ዘመተ ዘይብሉ ጸቢብ ውልቀ ስግዳናት ፈቐድኡ ተጫጪሑ ንርእን ንሰምዕን ኣለና። ደቂ እገሌ ኣውራጃ በዚሖም ዶ ውሒዶም ዶ ዝብል ናይ ቃልሲ ሰረተ ሓሳብ ዘይብሉ፣ ብታሪኻዊ ድኽነት ዝማሰነ ፖለቲካዊ ዕርቃን፣ ብፍላይ ካብ ልሳናት ምሁራትን ምኩራትን ክትሰምዖ ከለኻ ኣዝዩ ዘሕዝን ጥራይ ዘይኮነስ፣ ሕውስዋስ ናይ ኮነ ኢልካ ዝፍኖ መርዛም ኣተሓሳስባ ስለ ዝኾነ እውን፣ ኩሉ ምስ ህዝባዊ ምንቅስቓስ ይኣክል ደው ዝብል ምኩርን ምሁርን ኣካል ዝግባእ መልሲ ክህበሉ የድሊ። ሎሚ ፈነወ ዜና ብዝኸድካዮ ስለ ዝኾነ፣ ስነ ስርዓት ወይ ካብ ዲሲፕሊን ወጻኢ ዝኾኑ ጉጅለታት ይኹኑ ውልቀ ሰባት ንደንበ ተቓውሞ ከም ቃሕ ዝበሎም ዝዕንድርሉ ሜዳ ገይሮሞ ስለ ዘለዉ፣ ደንበ ተቓውሞ መጽረይ ኣፍ ናይ ፖለቲካዊ ደርገፍገፍ ኮይኑ ኣሎ። ይኣክል ብጉድለታት ክሓልፍ ዘይስገር ታሪኽ ምዃኑ ንመን ይጠፍኦ? 50 60 ዓመት ዝገበራ ውድባት ብጨርሒ ናይ ጌጋታት ዝፍለጣ ኮፍ ኣቢልካ፣ ብበኹሪ ወይ ኣወል መድረኻዊ ማዕበል ምምራር ካብ ጥልመታዊ ወስታ ሓሊፉ ካልእ ትርጉም የብሉን። ይኣክል ነዚ ኩሉ ዕንቅፋታት ክወጾ እንተ ደኣ ኮይኑ፣ ቅልጡፍ ንጡፍ ናይ ምንቕቓሕ መደባት ኣብ ነፍሲ ወከፍ ከተማታቱ ከካይድ ከድልዮ እዩ። ውደባ ብዘይ ንቕሓት መፍቶ ጠላማትን መዝመዝትን ከም ዝገብረካ ድሮ ተፈሊጡ ስለ ዘሎ፣ መንእሰይ መካይድትኻ ከተለሊ እዚ ዘለናዮ መድረኽ ፖለቲካዊ ስምዕታ ይህበካ ኣሎ። ንስኻ ስንኻ ነኺስካ ንዘየድልዩኻ ብንቕሓት ያዕ ክትብሎም ቅሩብነትካ ከተርኢ ከድልየካ እዩ። ኣብ ነፍሲ ወከፍ ከተማ ዝርከቡ መንእሰያት ድሕሪ ደጊም ዕረፍቲ ዘይብሉ ኣኼባታት ብምክያድ ክነቕሑን ድልዱል መሰረት ነቲ ጠርናፈ ዓለም ለኻዊ ውክልንኦም ውሕስነት ክፈጥርሉን ከድሊ እዩ። ዴሞክራሲያዊ ኣሰራርሓ ኣብ ከከተማኦም ክለማምድዎን ክሰርሕሉን መተካእታ ዘይብሉ መደብ ዕዮኦም ክኸውን ኣለዎ። ንምልካውያንን ብፍላጥ ይኹን ብዘይፍላጥ ዝተሓባበርዎምን ካብ ፖለቲካዊ ዕንደራ ደው ከብልዎም ዝኽእሉ ብዲሞክራሲያዊ ዕጥቅን ዝተማልአ ውደባን ጥራይ እዩ። ህዝባዊ ምንቅስቓስ ንጎኒ ጥራይ እምበር ትኹል ኣወዳድባ ክህልዎ የብሉን። ዝብል ሰንኮፍ ፖለቲካዊ ወፈራ ንባዕሉ ትርጉም ዘይብሉ፣ ኣብ ዘለኻዮ ኮፍ በል፣ ኣብ ጋማን መካነ ክረውሕ ንበር፣ ንቕድሚት ኣይትሰጉም፣ መራሕቲ ኣይትፍጠር ዝትርጉሙ ጎታቲ ኣከያይዳ ስለ ዝኾነ፣ መንእሰይ ከም ሳዕሪ ሮማዲ ኣሳፊሕካ ከይትተርፍ ክትነቕሓሉ ይግባእ። ኣብ ታሪኽ እዛ እንነብረላ ዓለም፣ ኣብ ዝኾነ ይኹን ምንቅስቓስ፣ ፖለቲካዊ ይኹን ቁጠባዊ፣ ዋላ እውን ማሕበራዊ፣ ብጎደሎ ኣወዳድባ ዝኸይድ ተራእዩ ኣይፈልጥን። ናይ ርሑቕ ገዲፍና፣ ናይዚ ሕጂ ዘሎ ህዝባዊ ምልዕዓላት ኣብ ምሉእ ዓለም ዝካየድ ዘሎ፣ ክደክም፣ ክጭወ፣ ክዝሕትል፣ ክኹለፍ ደኣ ይኽእል እምበር፣ ብዘይ ትኹላዊ ኣመራርሓ ብጎደሎ ኣወዳድባ ዝፈሸለ እምበር ዝተዓወተ ምንቕናቕ ዋላ ሓደ ንምስክር እውን የለን። ብዘይ ጎናውን ትኹላውን ኣመራርሓ፣ ቅርጻ ኣልቦ ከም እሳተ ጎመራ ዝትኮስ ወይ ዝነቱግ ሕብረተሰብኣዊ ዘይኮነስ፣ ግኡዛዊ፣ ዘይህይወታዊ ጥራይ እዩ። ክትዕወት እንተ ደኣ ኮይንካ፣ ኣብ ኩሉ ዓይነት ውደባታት ፒራሚዳዊ ኣወዳድባ፣ ኣቀራርጻ፣ ማለት ዝሰፍሐ ኣብ ታሕቲ፣ ዝጸበበ ከኣ ኣብ ላዕሊ ክህሉ ናይ እተመዝግቦ ስትራተጂ ወሳኒ ተራ ዝጻወት ኣገባብ ቃልሲ እዩ። ኩሉ ኣብ ዓለምና ዘሎ እዋናዊ ተረኽቦታት ምስ እንምልከቶ፣ ሱዳን፣ ኣልጀርያ፣ ሆንግ ኮንግ፣ ፖርቶ ሪኮ፣ ቬኔዙወላ፣ ደቡብ ኣፍሪቃ ዝነበረን ዘሎን ኩሉ ብዘይ ፒራሚዳዊ ኣወዳድባ ዝኸደ ህዝባዊ ምልዕዓል የለን። ይትረፍ ህዝባዊ ምንቅስቓስ ናይ ተምሃራይ ፖለቲካዊ ሸበሮ እውን ሕጽረቱ ብዘየገድስ ምልኣተ ቅርጻ ኣለዎ። ታሪኽ ሰውራና ካብ ናይ ተምሃራይ ይኹን ካብ ናይ ኣባታዊ ሰላማዊ ህዝባዊ ምንቅስቓስ ናብ ብረታዊ ቃልሲ ክሰጋገር ከሎ፣ ይግፋሕ ይጽበብ፣ ይንዋሕ ይሕጸር፣ ይትረር ይፍኮስ፣ ዝተማልአ ኣወዳድባ ነይርዎ። ብባህርያቱ ከኣ ምስ ዕላምኡ ቀጥታዊ ዝምድና ዘለዎ ምስ ፖለቲካዊ ስልጣን ዝተኣሳሰረ እዩ። ዓመጸኛታት ንህዝባዊ ምንቅስቓስ ካብ ባህርያዊ ትርጉሙ ክጥምዝዝዎ ክፍትኑ ከለዉ፣ ንጋድምን ንትኹልን ብዘለዎ ኣገባብ እንተተወዲቡ፣ ከም ውድባት ወይ ከም ፓርትታት ንስልጣን ይቃለስ ኣሎ ማለት እዩ ይብሉ። ፖለቲካዊ መንነቱን ፖለቲካዊ መለለይኡን ከህስሱ ከኣ ይፍትኑ። ዋእ! ብመሰረቱስ ህዝባዊ ምንቅስቓስ ይኣክል፣ ህዝባውነቱ ፖለቲካዊ መኸተ ንፖለቲካዊ ስልጣን ዝሰረቱ ብምዃኑ ዶ ኣይኮናን ደው እንብለሉ? ዕላማ ህዝባዊ ምንቅስቓስ ይኣክል ንፖለቲካዊ ስልጣን ኣስመራ ክድምስስ ዝተላዕለ ፖለቲካዊ ማዕበል እንተ ደኣ ኮይኑ፣ ፖለቲካዊ መንነቱ ምስ ስልጣን ዝተኣሳሰረ ምዃኑ ንምንታይ ይሰሓት? እቲ ተንታን ግቡእ ትርጉሙ ክሕዝ ኣለዎ። ህዝባዊ ምንቅስቓስ ሓደ ፓርቲ ከም ዘይኮነ ንመን ይጠፍኦ? ንፓርትታት ጥጡሕ ዲሞክራሲያዊ ናይ ስልጣን ውድድር ክምድምድ ምዃኑ እንተ ደኣ ርዱእ ኮይኑ፣ ትስስሩ ምስ ስልጣን ቀጥታዊ፣ ኩለንተናዊ፣ ፒራሚዳዊ እምበር ጎናዊ ኣብ ጎደሎ ውደባ ጥራይ ተዘርጊሑ ተበታቲኑ ዝተርፍ ኣይኮነን። ኣይኮነን ሰፊሕ ህዝባዊ ምንቅስቓስ፣ ኣሃ ዓዲ ኳላ ተር እንተበላ ሳልሰይተን ኣድጊ ዝኾና ሲቪካዊ ምንቅስቓሳት ከይተረፈ እውን ፒራሚዳዊ ወይ ጎናውን ትኹላውን ቅርጻ ኣለወን። ብተግባር ዋላ ዘይብቑዓት ይኹና እምበር ብዕላማን ብመትከልን ጉዕዘአን ምስ ፖለቲካዊ ስልጣን ዝተኣሳሰረ እዩ። ስለዚ ነዚ ዘንባዕ ኣተሓሳስባ ብፍላጥ ይኹን ብዘይፍላጥ ዝፍኖ ኣእምራዊ ጌጋ ስለ ዘለዎ ብሸለልትነት ክሕለፍ የብሉን። መንእሰይ ኤርትራ ህዝባዊ ምንቅስቓስ ይኣክል ንኹሎም ወዲእካዮም ተመለስ ዝብል ኣርእስተይ ትርጉሙ ኣዳቒቕካ ብምርዳእ ንኹሎም ማሕለኻታት ምእንቲ ክትበትኽ መካራት ከተለሊ ከድልየካ እዩ። ዓበይቲ ምሁራት፣ ዶክተራት፣ ፕሮፌሰራት፣ ምኩራት፣ ተባዓት መሊኦም ኣብ ደንበ ተቓውሞ ስለ ዘለዉኻ፣ ብዘጋጠመካ ቴክኒካዊ ሕጽረታት ከይተደሃልካ፣ ስንኻ ነኺስካ ቃልስኻ ቀጽሎ። ጠላማት እቲ ንዓኻ ንቕድሚት ከይትስጉም ዝፈሓስዎ ገመድ ባዕሎም ክቕየድሉ ምዃኖም ኣይትጠራጠር። ኣብ ዝጎደለ ምምላእ እምበር ኣብ ሸራፍ ምንዳይ የለኹም በሎም። ኣንታ ኣከለጉዛይ እንተበሉኻ እወ በሎም። ኣንታ ባርካ እንተበሉኻ እወ በሎም። ኣንታ ሰንሒት እንተበሉኻ እወ በሎም። ኣንታ ሓማሴን እንተበሉኻ እወ በሎም። ኣንታ ሰራየ እንተበሉኻ እወ በሎም። ኣንታ ሳሕል እንተበሉኻ እወ በሎም። ኣንታ ደንከል እንተበሉኻ እወ በሎም። ኣንታ ሰምሃር እንተበሉኻ እወ በሎም። እወ ኣነ በሎም። ኣይወ ኣና በሎም። በዚሕካ እንተበሉኻ ከመይ ደኣ ዘይበዝሕስ በሎም። ውሒድካ እንተበሉኻ ግዲ የብልኩምን ክበዝሕ እየ በሎም። ኣነ ኣክል ኣነ ህዝባዊ ምንቅስቓስ ኤርትራዊ እየ በሎም። ወረ ገና እዚ ናይ ግዳም እዩ፣ ኣብ ውሽጢ ኣለኒ ዝዓበየ ካዝና በሎም። ዓው ኢልካ ንገሮም። ወለዶ ብወለዶ እንተመጺኦምኻ እውን ንወለዶኻ ኩርዓሉ እምበር ኣይትመካሓሉ። ወለዶ ዘይብሉ ፍጥረት የለን። ይትረፍ ወዲ ሰብ እምኒ እውን ወለዶ ኣለዎ። ማለት ካብ ዘየሎ ኣይመጸን። ይትረፍ ህይወታዊ ግኡዝ እውን ወለዶ ኣለዎ። ከውሒ ሴዲመንታሪ፣ ከውሒ ኢግኖይስ፣ ከውሒ ሜታሞርፊክ ካበይ ከም ዝመጹ እቶም ክትመሃሩ ዕድል ዝረኸብኩም ትዝክሩ ትኾኑ። ኣንብቡ፣ ተመራመሩ። ንሊቃውንቲ ናይ ዓውዲ ትምህርቲ ኸኣ ሕተቱ። እዛ ዓለምና ካብ እትፍጠር እንሆ 4.6 ቢልዮን ገይራ ይብሉና። ካብ ዝመጸቶ ኸኣ ኣለዋ። ወለዶ መፈጠር ሰረተ ጉንዲ እምበር ዝወሃብን ዝኽላእን ምልካዊ ሓጹር ወይ ዲሞክራሲያዊ መሰል ኣይኮነን። ኩሎም ነዚ ህዝባዊ ምንቅስቃስ ይኣክል ብዝተፈላለየ ሰንኮፍ ምኽንያታት ደው ዘይብልሉ፣ መለሳ ዘይብሎም ብህዝባዊ ማዕበል ዝረዓዱ፣ ኣብ ንሱ ብንሱ ዝነብሩ፣ ነንሓድሕዶም ባዕላቶም ባዕዲ ባዕዶም ኣብ ዝኣረገ ምትእኽኻባት ሸንኮለል ዝብሉ ስለ ዝኾኑ፣ መንእሰያት መንገድኹም ከይሰሓትኩም ንቕድሚት ምስ እትምርሹ ዘርከበ ከርክበኩም እዩ። እወ፣ ዘርከበ ከርክበኩም እዩ። ኣብዚ መድረኽዚ ዓበይቲ ንኹን ንኣሽቱ ክልተ ምርጫ እየን ዘለዋና። ንሳተን ከኣ ወይ ምስ ህግደፍን መሰላቱን ናይ ዓመጻዊ ክሕደታዊ መስመር ንኹሎም ወዲእካዮም ተመለስ ዝብል ስትራቴጂ፣ ወይ ድማ ምስ ይኣክል ተበገስ ንኹሎም ውጹዓት ከተድሕኖም ከኣ ተቓለስ ዝብል መርሖ ጥራይ እዩ። መድሕን ናይ ውጹዕ ህዝቢ ምእንቲ ክንከውን መባእታዊ ናይ ህይወት ቀዳማይ ረድኤት፣ ላይፍ ስኪል፣ ከምኡ ድማ ናይ ኣሰራርሓ ክእለት፣ ዎርክ ስኪል፣ ክህልወና ኣለዎ። ብፖለቲካዊ ትርጉም ምስ እነሰንዮ፣ ኣብ ጌጋታትና ብምእማን፣ ብንጥፈት ከኣ መእረምታ ብምግባርን፣ ከምኡ ድማ ኣብ ኣሰራርሓ ብምልኣተ ውደባ፣ ማለት ምልኣተ ቅርጻ ብዘለዎ ኣገባብ ብፒራሚዳዊ ህንጻ ምስናይን እዩ። ኣብዚ መድረኽዚ በብዓይነቱ ሞዴላት ወይ መወከሲ ናይ መደናጎዪ ወይ ዓናቓፊ ኣሰራርሓታት ምጉጅጃላት ፈቐድኡ ስለ ዘሎ፣ እቲ ዘለና ምርጫ መእረምትኡ ዝኸውን ኣሳልጦ ዝህብ መንገዲ ምንዳይ እዩ። ስለ ዝኾነ ድማ ይኣክል ኤርትራዊ ህዝባዊ ምንቅስቃስ ብተግባር ዘዋጽኣካ ውርሻ ውረስ። ሕማቕ ውርሻ ቀዳድ ደልሚ፣ ጽቡቕ ውርሻ ከኣ መለበሚ እዩ እሞ፣ ለባም ክትከውን ለባማት ኣናዲ። ብዝተረፈ ንኹሎም ወዲእካዮም ተመለስ ዝብል ፊልም ድሕሪ 60 ዓመታት ኣብ ቅድሜኻ ተደቂኑ የንጸላልወካ ኣሎ። ኣብ መወዳእታ ህዝባዊ ምንቅስቃስ ኤርትራዊ ይኣክል ኣብ ውሽጢ ወላዲት ሃገርካ ኤርትራውን ናይ መሰል ደወል ተደዊሉ ስለ ዘሎ፣ ቃልስኻ ከተተኣሳስሮ ንምዝኽኻር ዝኣክል በዛ ብሰነ 29 2016 ዝደረስክዋ ተደዊሉ ትብል ግጥመይ ኣሰንየ ክሳዕ እንደገና ንራኸብ ኣይንሕመቕ እንዳበልኩ ክፋነወካ እየ። ተደዊሉ፣ ረድእ ክፍለ ባሻይ፣ ሰነ 29 2016። ወዮ ደወል እምበር ተደዊሉ፣ ህዝቢ ዓለም ኩሉ ዘትይሉ፣ ጅግና መንእሰይና ኣንበልቢሉ። ዓቢ ደወል፣ ደወል ናይ ኤርትራ፣ ዓለም ዝነቓንቕ ኣውያት ስድራ፣ ናይቲ ኩሉ ሓሳረ መከራ። ለጠቕ እንተልካ ዳንጋ ተወጢሩ፣ ክብ እንተልካ ቅልጽም ተገቲሩ፣ መንእሰይ ደው ኢሉ ንሃገሩ። ኣየጸዓዕና ኣየውድን፣ ብየማነ ጸጋም ጓልን ወድን፣ ደብተር ተገንጸልካስ ሕግን ፍርድን። 44 ከርበ ህበይ ተፈልፊሉ ብኹርማጅ መንእሰይ፣ ኣይንሳ እንድያ ነይራ እታ ጸሎተይ። ስየ ሃገር ተዓጢቑ ስረ፣ ሰዊት ኮይኑ ፈልሲ ዝነበረ፣ ጉዳም ማህጸን ኣብዚ እኒኻ ፍረ። ተደዊሉ ደወል ውጹዕ ህዝቢ፣ ንብዓት ወላድ ሰሚዕዎ ረቢ፣ ኣደ ጅግና እጅገ ሰብስቢ። እልል በሊ ድምጺ ወስኽሉ፣ ዋልታ ሃገር መታን ክድብሉ፣ ክንደይ ሳዕ ክብከ ብተዃሉ። በዓል ፍረ መንእሰይና ጅግና፣ ምድሪ ህግደፍ ክሳዶም ቀኒና፣ ዘይግራቶም ዝበሩ ከም ጋውና። ጋውናስ እኳ ምስ ደቁ ይበልዕ፣ ይኹብክቦም ሓደ ከይርስዕ፣ ዕስለ ህግደፍ በበይኑ ይኹምስዕ። የማን ጸጋም ኢለ ብዓንተቦ፣ ተመንየካ እንድየታ ብዓንተቦ፣ መንእሰይ ሃገረይ በዓል ሽቦ። ከም ትምርሽ መዓስ ጠፊኡኒ፣ እምቢ እንተለት ዘይትሰምዕ እዝኒ፣ ሕጂ ሕራይ ምስ ረኣየት ዓይኒ። መዘናኻ መልእኽቲ ሰዲዱ፣ ካብ ኤርትራ ካብቲ ማእከል ዓዱ፣ ኣይዞ ጎበዝ ጽሒፉ ብኢዱ። ከምዚ ኢሉካ ሰራዊትካ ለይለይ፣ ናይ ምድሪ ቤት እንቋዕ ገበርካለይ፣ ናይ ውሻጠስ ኣለኹዎ ባዕለይ። ምድሪ ህበይ ጸሓዮም ዓሪባ፣ ንዕኦም እያ ማይ ዘይብላ ሩባ፣ ድንን ኢሎም ዕቋር ምስ ሰበባ። በዓል ደግያት ባዕሉ በዓል ጣልማይ፣ መንእሰይና ኣቢልዎም ማይ ማይ፣ ኣኺልዎም ብጥልያን ኦሮማይ። ግን ኣብ ቅድሚት ኣሎ ሓያል ዕዮ፣ መኣዲ ኣሎ ወትሩ ትጽበዮ፣ ብርኩታ ከይከውን ኣለልዮ። ስኽፍክፍ ተይሉካ ሕተተና፣ ንዕኡ ዝኸውን መልሲ ኣለና፣ ኣቐዲምና ሕጻ ዝቖርጠምና። ዴሞክራሲ ኣይትምሰልካ ዋዛ፣ ኣብ ውሽጣ ኣሎ ዘይረአ ቃንዛ፣ ልቢ ግበር ተጠንቂቕካ ሓዛ። ስለዚ እዩ ታሪኽ ዘድልየካ፣ መታን ከይትገይሽ ጥራይ ኢድካ፣ ኣልቦ ሳንጣ ከም ናይ ኣቦታትካ። እወ፣ ስለዚ እዩ ታሪኽ ዘድልየካ፣ መታን ከይትገይሽ ጥራይ ኢድካ፣ ኣልቦ ሳንጣ ከም ናይ ኣቦታትካ። ሕጂ እውን ሰናይ ቅነ ኩልኹም ኤርትራውያን፣ ሰላምኩም ከኣ እምነ። ረዲ ክፍለ ባሻይ።